Zui Microphone Media EU. ጥዕና ሃበለይ ድሓን ደውዒልኩም ድሓን ድሓዲርኩም ሰላም ሰላም ኣብ መላእ ዓለም ዘለኹም ሰማዕትና ሰላም ንኣኻትኩም ይኹን ሰላም ከምቲ ኩሉ ሻዕ እንብሎ ካብ ኩሉ ዝለዓለ እዩ ንወዲ ሰብ እሞ ሰላም ሰላም ንኩልኹም ንክኸውን እናተመነና ንህዝብና እውን ሰላም ሓሪምዎ ዘሎ ሰላም ንክንመፀሉ ንፅሊ ንልምን ንቃለስ ባርከስ እዙ ካበልና ንዙ ቻናልና ማይክሮፎን ሚድያ ሓደሽቲ ዝኾንኩም ከዓመ እንቋዕ ዳሕና መፀኹም እናበልና ናይ ኩሉ ሻዕ መድመፅቲ ክትኮኑ እናተላቦና ሰብስክራይብ ላይክ እና ሼር ትብል ተጠዊዕኩም ክትጅምሩ ነዘኻኽረኩም ንኩልኹም ሰማዕትና እውን ኩሉ ሻዕ ላይክ እና ሼር ምግባር ኣይትረስዑ ናበልና ነዘኻኽረኩም እቲ ነቕርቦ ቪድዮ ከዓሚ ኩሉ ሻዕ መጨረሻ ንክትርእይዎ እንላቦ ሰማዕትና እዚ ቻናል እዚ ቻናልኩም እዩ ናይ ድምፂ ዘይብሎም ድምፂ ዝህብ እዩ ናይ ህዝብና ሰቆቋን ናይ ህዝብና ሓጎስን እነቃልሐሉ እዩ እሞ ንዕብዮ ንንከባከቦ እናበልኩ ናብቲ ዝቕፅል ሎማዓንቲ ዘዘጋጀናዮ ክልተ ሓፀርቲ ዜናታት ኣለዋና ናብኣተን ከሻግረኩም ቀዳማይ ምባርከስ ኣብዚ ሓለፈ ሰሙን ናይ ኣምሓራ ክልል ናይ ትግራይ ወልቃይት ከባቢ ናይ ትግራይ መከላኸያ ሓይሊ ኣትዩ ዓብዪ ዓወት ረኺበሎ እዙ ከዓመ ከምቲ ዝነቐልኩም ዝቐንኹ ናይ ልምዓት ዝብለኩም ዘለኹ ውግእ ብጣዕሚ ጠቃሚት እያ ነራ ንምንታይ መንገዲ ዝኸፍት እዩ መንገዲ ናበይ ናብ ሱዳን ውድ መራሕትና ምስ ሱዳን ርክብ ዝሓልፍሉ ዝወፅሉ ዝኣትውሉ ሳፕላይ ዝረኽብሉ ዕጥቅን ስንቅን ዝረኽብሉ ንኸይረኽቡ ኮነ ካፍታ ናይ መጀመርያ መዓልቲ ጀሚርካ እንታይ እያ ተገይራ ምስ ሱዳን ዘሎ ቦርደር ዓፅዮም እዮም ጀሚሮም ጦርነት ካልእ ቕረ ናይ ኣምሓራ ግዝኣት ዝኾነ ንሱዳን መፂኻ ውሰድ ዶ ኢሉ ናብ ናዝሬት ዓዲሙ ናይ ሱዳን መራሒ እቱ ናይ ኢትዮጵያ ዝኒሄ ሕቡድ መራሒ ንበሎ ደለኻየ መሬት ውሰድ ዋላ ጎንደር ድረስ ኣቲኻ ውሰድ እታ መንገዲ ንኸይወፁ ንኸይኣቱ ግን ናይ ትግራይ መንግስቲ ክትገብረልና ኢሉ ተዋዓኢሉ ይህዎ ነይሩ ናይ ሱዳን መንግስቲ ግን ሱዳናውያን ንዝቓልስና ካብ ቀደም ጀሚሩ ናይ ሎሚ 50 ዓመት ጀሚሩ ደገፍቲ እዮም ናይ ትግራይ ህዝቢ ፈተውቲ እዮም ስለዚ ተዓፂና ህዝብና እንተሃልቕ እንተሎ ስቆ ይበሉን 78,000 ዝኸውን ናይ ትግራይ ህዝቢ ኣሚኑ ናብ ፈተውቱ ናብ ኣሕዋቱ ናብ ሱዳን እዩ ዝኸደ ኣብ ካሊእ ዓደይከደን ሱዳን ከዓመ ተቐቢላ ብዝትኽእሉ ዓቕሚ ተስተናግዶመላ ተንብሮመላ ንዙ ከዓ ብጣዕሚ ኢና ነመስግን ውዕለታ መለስቲ ይግበረና ኢና ንብል ባርከስ እቲ ጦርነት ዝነበረ ብጣዕሚ ብዙሓት እዮም ጎዲኦም ናይ ኣምሓራ ምልሻ ኣብኡ ብዙሓት ተሓምሽሾም እዮም ኣብ ዓዲ ኣምሓራ ኣብ ጎንደር ኣከባቢ ዘሎ ሆስፒታላት ብብዙሓት ሕዚ ትውግእ ተወጊኦም ዝመፁ እናተሓከሙ እዮም ዘለዉ እዚ ከዓ ብጣዕሚ ዘደናገፆ ናይ ኣምሓራና ናይ ፌደራል መንግስቲ ሪክና ቀቲልና ኩሉ ሻዕ ንትሽነፉ እንተለዉ ከምዝገብርዎ ደምሲስናዮም ከምዝገበርናዮም እናለየወረሎ ግን እቲ ዝርዝር ከዓመ ካብቶም መራሕትና ምስ ረኸብናዮ ክነምቅርበልኩም ኢና ግን ዓብዪ ዓወቲ ተረኪቡ ዘሎ እቲ ውግእ ሕዚ ኣብ ትግራይ ጥራሕ ኣይኮነን ዝካየድ ዘሎ ከምቲ ተጋዳላይ ጌታቸው ረዳ ዝበሎ ድንበር ተሻጊርካ እውን ኣድላይ ዝኾነ ኦፕሬሽን ክግበር ከም ዝኾነ ኢልና ነይሩ ከዓም ከምኡ እዩ ዝግበር ዘሎና እንኳዕ ደስ በለኩም እንኳዕ ደስ በለና ንብል እቲ ካልኣይ ዜናና ከዓመ ካብ ሱዳን ዝረኸብናዩ ካብ ሓምዳይት ረፊጂካ ኣብኡ ዘሎ ወኪልና ዝነግረና ዘሎ እንታይ እዩ ትርእዩ ብዘይፈልጥ ፍጥነት ናይ ኤርትራ ወታደራት ኢዶም እናሃቡ ናብ ሱዳን ይኣትዉ ኣለዉ ኣብ መዓልቲ ካብ 15 ክሻዕ 50 ድረስ ዝኣትውሉ ኣሎ እዚ ትርእዩ ዘይፈልጥ እዩ ፍርቆም ምስ ጠበንጆኦም ምስ መሳርዒኦም ወይ ከዓ ምስ ክዳኖም እውን ይመፁ ምቲ ዩኒፎርሞም ፍርቆም ከዓመ ቀይሮም እዮም ዝኣትውቲ ዩኒፎርም እቲ ጠበንጃ ከዓ መንገዲ ደብርዮም እዮም ዝኸዱ እዚ ግን እንታይ ሓድሽ ዝገብርኩም ዝበልክኩም ትርእዩ ይፈልጥን ምክንያቱም ንስ ብንሳቶም ከም ኖርዝ ኮርያ ኢሳያስ ክተሓላለዊ ገይርዎም ክጠራጠሩ ገይርዎም እቶም ሰራዊት ብፆት ኣይኮኑን ሓደ ናይ ሓደ ሰላዩ እዩ ሓደ ናይቲ ሓደ ጃሱስ ኮይኑ ክርእየኒ እዩ ክሕስወሎ እዩ ስለ ዝብል ኣይተኣማመኑን ፍጹም ዝኾነ ፍርሓት ኣብ ውሽጦም ንኽነብር ገይርዮ ዘካይደሎም ስለዚ ኣይወፁን ነይሮም ኣይጠፍኡን ተጠፍኡ እውን ተን መሳርያ ገለግ ደብርዮም ሸሊ ኳ ናብ ትግራይ እዩ ዝነበረ ነይሩ እምበር ዝኽየድ ነይሩ እምበር ኣይኸዱን እዮም ንምንታይ ፍርሒ ኣብ ውሽጦ መእት ኢሎም ስለ ዝነበረ እዩ ሕዚ ግን ከምቲ ዝበልናኩም ካብ መቐለ ክሻዕ ንሱዳን ድረስ ብባዓልቶምም ብናይ ትግራይ መከላኸሊ ሓይልም ብደላላትም እናወፁ ከም ዝኸዱ ዘሎ እዩ ዘርእየና ዘሎ በርትዑ ጠጠናኸሩ ኣጆኹም ንብሎም መንገዲ እናምራሕና ማይ እናስተና ክነሻግረኩም ኢና ካብ ሓረሶትና ጀሚሮም ክሻዕ መራሕትና ንሱ እዮም ዝብሉ ዘለዉ ኪዱ ተልዓሉ ነበራትዕ እዩና እዙ ምክንያቱም ትሞት ብቲም ኮነ ብቱ ንኣና ዘሐጉሰና ነገር ኣይኮነን ንሕና ንቃለስ ዘለና ንሰብ ክንቀትል ኢልና እንተይኮነስ ዓድና ነፃ ክነውፅኢና ከጥፉና ክቐትሉና ዝመፁ ንኣቶም ንምውጋድ እምበሪ ከምዚ ወፂኦም ቆልዑ መናእሰያት ምንም ዘይፈልጡላ ዚ ዓለም 14-15 ዓመት ዝኾኑ ብናይ ዓለም ህጊ ዘይፍቀድ ንወታደርነት እናገፈፈ ዘምፅኦም ዘሎ ዘጠይቆ ዘእስሮ ዝሕንቆ እዩ ነይሩ ኢሳያስ ኣፈወርቂ ኣይቐረየሉን ግን ኣብ ቀረ መዓልቲ ከምኡ ክኸውን እዩ ኣንቱም ከምዚ ጎራሓት ኮይንኩም ጎበዛት ኮይን ጀጋኑ ኮይንኩም ነብስኹም ተውፅኡ ዘለኹም በርቱዕ እጆኹም በልዎም ንቶም ብፆትኩም ከዓመ ዝኣኽሎም ሓምዳይት ምስኣተኹም ስኢልኩም ከፈይትበሉ ድሕና ሰላም ኣቲናና ንውዕበልዎም ብዙ እውን ክነቃልሐልኩም ኢና ነዚማዶም እውን ንክነግሩ
نلعبوا لنا مالتي وزي نمتع انا نبراه تعو كل شع نمتع يو خمس جور وخمس جور تبل زول حال حدا سبعة اللو نحنا كو تدم كقنس كنا عند اللي زلنا وق عدنا كنا واحد عند اللي لنا نحنا بزخون خوين تتورنا تتو كلنا عند اللي كاو حالي فوق عمكم تقول شع زول انا منتهم اير تراو عن تقفي فهم زمسو فوتي ما يكون زمسو زلو تقفي في كام خيار كو بدر جزن يركو يو تقفي في زمس مالت كو بدليه تمسو يقبر اللي يكونن توم حلفتم توم مرحتم زو نقدد يوم زغورهم زلو كم انت زي غيره من تاعي نخوان بتاعي كم تاعي حاسب كاي خايلن قاتل وهم ميخو زي زل زغون ايما صبوق زينا ايو كيلو برتعو كاب عسر تحمش تخشع حمسة سبع معلت مالت بتعامة بتعامة عبيوت قتين شعبية برتعو شعبية تخشع قلتميتين عن نسب بعد هذي اي تموتو اي تقول ان من مقوان تقيت دولا ان من تاعي زعرفكم قبزو ابقى مو خمس سنين حتى مره حتخمون دفق بالكم ممكنو نساتهم يقبوا امي حزامهم كشاغر مخال نيرم هذا كونريل حدا شالك هذه توم زلو كل سراويت حزو كشاغر يخلي ناو سودان ايدو خير يخلي ناو تقراي بكلا خي حيلي بعلتهم دليوم فوتيوم او زي ربح موبايل زي ارغيت تشارك ناي ام حرا لويسوم زدبريو تخدينا مو قمال ناي ام حرا حكم كي بول عن زدري نحركوينم ناي بعلتهم قدايو كقومكم انتي لقط طوفل انتي لكم قد دفي خيا خت هل على تقمت كيت بلع ستة شين قال لازم لكم عد انت رخلكم قد دفو لكم زي ازبل كان بالكو لما عندي يغني لنا سلا سمعهم شعز قتل سلام دحان وعالو دحان درو تشاو.